ኦራኤል ቲቪ። ኦራኤል ቲቪ። ሰላም ሰላም ክቡራት ተዓዘብቲ ሙራኤል ቲቪ፣ ሕጂ ኸኣ ናብ ማክዳ ዮሴፍ ትበሃል ሓፍትና ኢና መጺና ዘለና። ከምቲ ኣቐዲምና ዝሓበርናኩም፣ እዚ ፕሮግራም እዚ ብምኽንያት ሓድሽ ዓመት ምስ ጽጉማት ወገናትና ግዜና ክነሕልፍ ዝመደብናዮ ፕሮግራም እዩ። ብድሕሪ ሕጂ ብዙሕ ቀጻሊ መደባት ኣለና። ኣብ መደባትና እንተፈቲኹሞ ላይክ፣ ሼር፣ ኮመንት፣ ሳብስክራይብ እንዳገበርኩም ኪዱ። ሓራይ ክቡራት ፍቱዋትን ተኸታተልትና፣ ተኸታተልቲ ሙራኤል ቲቪ፣ ከምዚ ሳራ ኣቐዲማ ክትገልጾ ዝጸንሐት ናብ ማክዳ ዮሴፍ ሓፍትና ኢና መጺና ዘለና። ኩሉ ዘለዋ ጸገማት ባዕላ ኣስፍሕ ኣቢላ ክትገልጸልና እያ። ማክዳ ሓፍተይ፣ መዓስ ኢኺ መጺኺ ናብዚ ዓዲ? ክንደይ ጌርኪ? እንታይ እንታይ ጸገም ኣለኪ? ኩሉ ነገር ኣስፍሕ ኣቢልኪ ግለጽዮ። እቲ ዘለኪ ሽግር ኮታስ ኩሉ ዘሕለፍክዮ ዘለኽዮ ህይወት ማለት እዩ። ከመይ ትካየዲ፣ ቆልዕትኪ፣ ክልተ ቆልዑ ኣለዉኺ ከም ዝንሪኦም ዘለና፣ በዓል ቤትኪ ኣሎ ድዩ? ኮታስ መን ይሕግዘኪ? ከመይ ትነብሪ? ክራይ ገዛ፣ ኩሉ ነገር ኣስፍሕ ኣቢልኪ ግለጽዮ። እሺ፣ ኣነ ካብ ዝመጽእ 8 ዓመት ገይረ ኣለኹ። ኣብዚ ወሊደዮም ደቀይ። ምስ በዓል ቤተይ ተፋላሊና ኢና። ኣብዚ ወዲ ዝዓዲ እዩ ክብለኪ፣ ሃፍ ሃፍ እዩ፣ ኤርትራዊ እዩ። በቲ ሓደ ወገን ከኣ ትግራዋይ እዩ፣ ኣብዚ ዓዲ እዩ ዝነብር። ንኣብዚ ኢና ተላሊና፣ እዞም ቆልዑት ኣብዚ ወሊደዮም። ብሓደ ንነብር ነርና። እዚ ቆልዓ ምስ ተወለደ ብሓደ ነርና ንነብር። ብድሕሪኡ እዚ ቆልዓ ወዲ ዓመትን ክልተ፣ ኣሚን፣ 2 ዓመትን 8 ወርሒ ምስ ኮነ ምሳይ ክሰማማዕ ኣይከኣለን። ጥንስቲ ነይረ። እዚኣ ካልኣይቲ ጥንስቲ ነይረ ሽዑ። ድሕሪኡ በቃ ገዲፍኒ ከይዱ። ኦኬ፣ ገዲፍኪ ከይዱ። ሕጂ መን ይኣልየኪ? እንታይ ማለት ክራይ ገዛ ኣብ ክራይ ኢኺ ዘለኺ፣ እዚኣ ንሪኣ ዘለና ማለት እዩ። ብኸመይ ትናበሪ? ክራይ ገዛ ዝሕግዘኪ ወገን? ሓራስ ስለ ዝነበርኩ በዚ ሰዓት እቲ ፈተውቲ እዮም፣ በቃ ዝፈልጡኒ ፈተውቲ እዮም ዝሕግዙኒ ነይሮም። ዝኾነ ናቱ ቤተሰብን ዝኾነ ግዜ ትሕግዘኒ ነይራ በማእኸል። እሳ ንሳ ጠጠው ምስ ኣበለቶ ግን በቃ ዝፈልጡኒ ናይ ቀደም መሓዙተይ ገለ መለ ክሳብ ሕጂ በቃ እነሱ ናብኡ፣ ቤተሰብ ድማ ሓደ ሓደ ግዜ ይልእኹለይ ካብ ኤርትራ ማለት እዩ። እና በቃ ከምኡ እንዳበልኩ እየ እስካብ ሕጂ ዝነብር ዘለኹ። ምንም ትሰርሕዮ ነገር የለን? ወላ ሓደ ትሰርሕዮ ነገርሲ የለን? ኦኬ። ኣቦ ደቅኺ ኸ ዋላ ንደቁ ቁሩብ ሓገዛት ይውፍየልኪ ዶ? ንዝኾነ ነገር ኢሉ? ኣይ፣ ሓገዝ እኳ የብለይን። እሳ ምስ ወለድኳ ጭራሽ እሱ ይሪኦ ማለት ንእሽተይ ነገር እንትን የብለለይ ነይሩ። ብድሕሪኡ በቃ እታ እሱ እንኳን ጠፊኡ እንድዩ፣ እታ ናቱ ቤተሰብ ግን ትሕግዘኒ ነይራ፣ ናቱ ቤተሰብ። ያው ውላዱ ከም ዝኾነ ስለ ዝፈለጠት እሳ ትሕግዘኒ ነይራ፣ ናቱ ቤተሰብ ኣላ። እሳ በማእኸል ጠጠው ኣቢላቶ በቃ ከም ዝብለኪ በቃ ብናይ ፈተውተይና ብናይ ቤተሰብ ሓደ ሓደ ግዜ ይልእኹለይ ብኡ እዩ ዝናበር። ኔርካ ኔርካ ዝልእኹ። ዝልእኹ ኣለዉ፣ ሓደ ሓደ ግዜ ዝልእኹ ኣለዉ እምበር ወርሓዊ ዝልእኹለይ የብለይን ቤተሰብ ኣብዚ። ኦኬ፣ እሞ ከመይ ትዋፅእዮ? ማለት ስኒ ነይሩ ነይሩ ሰብ ዝሕግዘኪ እንድሕር ኮይኑስ፣ ንኣብነት ወርሓዊ ገዛ ክራይ ግድን ክትከፍሊ ኣለኪ፣ መዓልታዊ ንደቅኺ ይኹን ንዓኺ መግቢ ከድልየኪ እዩ። ከመይ ገይሩ ይተኣኻኽለልኪ? ወይ ካበይ ዝኾነ ነገርሲ ብምንታይ ፍታሕ ተምፅኢ? በቃ ሕጂ ኣብዚ ሰዓት እዚ ማለት እዩ፣ ሕጂ ደሓን ኮይና ጎቢዛ ኣላ። ወፂኤ ዝኾነ ነገር ንምግቦም ገለ መለ ትንከብል ይኽእል ወፂኤ። ካልእ በቃ ከምዚ ማለት ንሰባት ዲኺ ትሓትቲ ናብ እዎ፣ መሓዙተይ ናይ ቅድሚ ሕጂ ዝፈልጡኒ ገለ መለ ንዖም እዩ ዘሸገሮም። ከምዚ በቃ ብናተይ ህይወት ከዓ ስለ ዝሓዝኑ ብዘሎ ነገር ስጋብ ሕጂ እሶም እዮም ዝተሓባበሩኒ ዘለዉ። ቤተሰበይ ከዓ ያው ይልእኹለይ እዮም፣ ግን ከምቲ ዝድለ ወርሓዊ ወላ ይኹን ኣብ ኣስመራ ቤተሰበይ ይልእኹለይ እዮም፣ ካብ ኣስመራ ማለት እዩ። ኣብ ወፃኢ ሃገር ገለ ናይ ቀረባ ቤተሰብ የብልክን? ሓወይ ኣለኒ፣ ግን እሱ ሕጂ ቀረባ ግዜ ኣትዩ እና እሱ ከዓ ናይ ባዕሉ ሓዳር ኣሎ። እና ብዙሕ ኣይክእልን፣ ክገብረለይ ከም ዘይክእልን ግልፂ ኮይኑ ነጊሩኒ፣ ወርሓዊ ክገብረለይ ከም ዘይክእል። እና በቃ ከምዚ እንዳበልኩ እዩ ዝሓልፎ ዘሎ ክሳብ ሕጂ። ነዚ ገዛስ ክንደይ ትኸፍልሉ? እዚ 4500 እዩ ዝኸፍለሉ ዘሎ። እዚ 4500 ትኸፍልሉ? ኣዎ። ገዛ ተሳኢኑ እዩ እዚ። ወላ ሓንቲ ወላ ናብ ካልእ ክትከዲ ተበልኪን ሕጂ እንዳደለኹ ወስኽ ኢላትኒ እንዳደለኹ እየ ዘለኹ። ኣብ ርእሲ እቲ ዘለክስ ወስኽ ኢላትኪ ኣላ? እዋ፣ ናይ መብራት ወስኽ ኢላትኒ፣ ኣብ ካልእ እንታ ኣብልኪ እየ ዘለኹ። እንዳደለኹ እየ ዘለኹ ገዛ ዝቕንስ ገዛውቲ ተረኸብኩ ኢለ። እወ ማክዳ ሓፍተይ፣ እዚ ናይ ኣዲስ ኣበባ ናብራ ኣዝዩ እንድዩ ከቢድ፣ ብጣዕሚ እዩ ከቢድ። ትርእይዋ ኣለኹም ክቡራት ተዓዘብትና፣ ነዛ ዘይትረብሕ ገዛ እያ 4500 ትኸፍለላ ደላ፣ ንዓና ከማን ክትጸረና ኣይከኣለትን ዘላ። ማክዳ ሓፍትና፣ ክልተ ቆልዑት ሒዝካ ወጺኻ ክትሰርሕ ከቢድ ስለ ዝኾነ ይርድኣኒ እዩ። ግን ምናልባት ንዓኺ ክሕግዙኺ እቶም ናትና ብሓፈሻ ንዓኺ ክሕግዙ ይኽእሉ ኢልና ንዛረበልኪ ዘለና ሰባት ናይ ስራሕ ዕድል እንተዝኸፍቱልኪ ወይ ንስኺ ሰሪሕኪ ክትኣትዊ ትኽእልሉ መንገድታት ክህሉ ይኽእል ኣሎ ዶ ትብሊ? ማለት ኣባህላኣ ተረዲእኪ ዶ ምሽ? ከምዚ ሰሪሕክስ ክስራሕሲ ክትጅምሪ ትደልዪ ዶ? ድሌት ዝኾነ፣ እወ፣ ድሌት ኣለኒ። ማለት ዝኾነ ዘበግሰኒ ሰብ ተረኺበ። ኣጆኺ። ኣንሕና ኣሕዋትኪ እኮ ኣብ ጎንኺ ኣለና። በታ ዓቕምና ንእሽተይ ክንሕግዘኪ፣ ሞራል ክንህበኪ ኢና። ልክዕ ኣለኺ። ካልኣይ፣ ህዝብና ከዓኒ ከምቲ ትፈልጥዮ ህዝቢ ኤርትራ ከኣ ኣይኮነን ሓዉሲ፣ ማንም ጓና ሰብ እውን ተጎዲኡ ወይ ዝኾነ ሽግር ኣጋጢሞ ክርኢ ዘይደሊ ህዝቢ እዩ። ስለዚ ኣብ ጎንኺ ኣሎ። ኩሉ ኦዲየንስና ከምዚ ትርእይዋ ዘለኹም ብጣዕሚ ሓገዝ የድልያ እዩ ማክዳ ሓፍትና። ኣጆኺ ንበላ። ብዝያዳ ደሓን ክትገልጾ እንዳ ኣጆኺ፣ ትደልዮ ነገር ሕጂ ተዛረቢ፣ እቲ ጎዲልኪ ዘሎ ነገር ኣጆኺ፣ ኣይትንብዒ። እሺ። ኣጆኺ ማክዳ ሓፍተይ፣ ብጣዕሚ ኢኺ ንፍዕቲ። ከምዚ ኢሎም ክልቲኦም ደቅኺ ክንድዚ ከተብጽሕዮም ምኽኣልኪ። ክንደይ ኣለዋ ብሰንኪ ስእነት ወይ ብስጭት ግዝያዊ ሽግራት ውላደን ኣብ ጎደና ደርብየን ዝኸዳ ብዙሓት እየን። ንስኺ ግን ከምዚ ኢልኪ ከተዕብዮም ምኽኣልክስ ሓያል ጓል ኣንስተይቲ ምዃንኪ እዩ ዘርእየካ። ብድሕሪ ሕጂ ኸኣ መሊስኪ ሓያል ክትኮኒ እዩ ዘለኪ። ምኽንያቱ እቲ ከሸግሩኺ ዝኽእልሉ ዕድመ ከማንሲ ዳርጋ የሕሊፍክዮ ኣለኺ ሕጂ። ኣትሊስት ህፃን ኮንኪ፣ ህፃን ኮይኖም፣ ህፃውንቲ ጥራሕ ኮይኖም ገለ ተዝኸውን ደሓን እዩ። እግሪ ተኽሊ ኮይኑልኪ ኣሎ፣ ንሳ እውን ቀሪባ እያ ገለ። ንስኺ ክትባራትዒ ጥራሕ እዩ ዘለኪ። ካልኣይ ከዓ እቲ ንዓኺ ክሕግዘኪ ኢሉ ዝመፅእ ሞራልኪ ዓቢ ኮይኑ ክረኽቦ ክኽእል ኣለዎ። ንስኺ እንድሕር ነቢዕኪ ተስፋ ቆሪፅኪ ግን ዋላ ሰብ ክሕግዘኪ እንዳደለየ ተስፋ ክቆርፅ ይኽእል እዩ። ስለዚ ሓያል ክትኮኒ እየ ዝላበወኪ። ኣነ ዘሸግርን ዘሎ ገዛ ክራይ እዩ። ወርሒ ወርሒ መፂኡ ገዛ ክራይ ብጣዕሚ ተኣሽሙ ኮይኑ፣ ናይ ምግቦም እኳን ካብትን ካብትን እንዳበልኩ እንትን ክገብር ይኽእል፣ ናይ ገዛ ክራይ ግን ነዚ ትሪኦ ዘለኻ ናይዚ ዓዲ ብጣዕሚ ተኣሽሙ ኮይኑ ኣሸጊርኒ እዩ። ንኣይ ያው ስራሕ ዝኾነ ዘበግሰኒ ስራሕ ተትረክብ ሰሪሐ ንደቀይ ክኾን ድሌት እየ ኣነ። ዝኾነ ዘበግሰኒ ዝኾነ ነገር ኣሎ አይደል? እንታይ ዓይነት? ዝኾነ ተቆፂርካ ክትሰርሒ ተኽኢልኪ፣ ተቆፂርካ ክትሰርሒ እኮ ዝኾነ ስራሕ ክትሰርሒ ትኽእል፣ ግን ናይ ምንታይ፣ ኣብ ምንታይ ክትተብልዮ ትኽእል? ይኸብድ እዩ። ኣይኣክልን እዩ፣ ወላ ዌተር ተቆፂርካ እውን ንኽራይ ገዛ ይኹን ንቐለብ እውን ኣይኣክልን እዩ። ከቢድ ስለ ዝኾነ፣ ዝኾነ ነገር እንታይ ግን ሞያ ኣለኪ? ሞያ ወላ ሓንቲ የብለይን። ሞያ ስጋብ ሕጂ ወላ ሓንቲ ሞያ ዝበሃል የብለይን። እዋ፣ ጸገም ዝበሃል ነገር የብሉን። ማለት ማክ ሓፍተይ እንታይ መሲልኪ? ከቢድ እዩ። ዋላ ቆልዑት ሒዝካ ተቆጺርካ ክትሰርሕ፣ ነቶም ቆልዑት ዝሕዘልካ ቤተሰብካ ወይ ደጋፊ ሓዊ ሓፍቲ ተደይብልካ፣ ደገ ወጺኻ ሰሪሕካ ክትኣቱስ ኣይኮነን ንስኺ፣ ንሕና ንባዕልና ከማን ነዛ ነብስና ሓንሳብ ሓንሳብ ተሸግረና እያ። ተረዲእክኒ? ሕጂ ኣጆኺ፣ እስኺ ሓያል ኢኺ፣ ከም ሳሪ ዝበለትኪ ማለት እዩ። ነዚ ኩሉ ሽግራት ናይ ብሓቂ። ሰጊርኪ ከማን እንዳኸድኪ ከቢድ እዩ። ናይ ፓምፐር ኣሎ፣ ናይ ገለ ኣሎ፣ ንዕኦም መዓልታዊ ደድልዮም ነገራት ኣለዎም። ንስኺ ግን ተሪርኪ ብዘይ ሰብኣይ ብዘይ ቤተሰብ ከምዚ ኢልኪ እንድሕር ሓሊፍክዮ ነቲ ሽግር፣ እቲ ብሕጂ ዘሎ ነገር ከዓ ይበዝሕ። እቲ ብሕጂ ነገር እስኺ ሰሪሕኪ ክትኣትውዮ፣ እስኺ ትረብሕዮ ነገር ኩላትና ኣብዚ ዘለና ሰባት ትርእዮ ኣለኺ፣ ኣብ ጎንኺ ኣለና፣ ተረዲእክኒ? ብዓቢኡ ከዓ ነቲ ኣብ ሜድያ ነውፀልኪ ዘለና ሰባት እውን፣ እሶም እውን ክሕግዙኺ እዮም ኢደ ኢድካ ኢሎም። ኣጆኺ፣ ክትብገሲ ኢኺ፣ ክትሰርሒ ኢኺ፣ ትደልዮ ነገር ኩሉ፣ እቲ ክትሰርሕዮ ትኽእሊ ነገር ድማ ኩሉ ህዝቢ ኤርትራ ክሕግዘኪ እዩ፣ ንሕና እውን ኣብ ጎንኺ ኣለና። ሕራይ ዝኸበርኩም ተኸታተልትና፣ እዚ ትዕዘብዎ ዘለኹም መደብ ብምኽንያት ሓድሽ ዓመት ምስ ዝተጸገሙ ወይ ድማ ናይ ናብራ ሽግር ዘለዎም ኣሕዋትና ኢና እንዳዘወርና ሓደ ሓደ ዓቕምና ዘፍቀዶ ነገር ሓገዝ ንገብረሉ ዘለና። ሕራይ፣ ኣብ መላእ ዓለም ኮንኩም ብዩቲዩብ ቻነል ትከታተሉና ዘለኹም፣ እዚ መደብ እዚ ብሙራኤል ኢንተርቴይንመንት ዝግበር ዘሎ ዓብዪ መደብ እዩ። ሕጂ ምስ ሓፍትና ማክዳ ዮሴፍ ኢና ንዕልል ዘለና። ከምዚ ክትሰምዕዎ ዝጸናሕኩም ክልተ ቆልዑት ሒዝካ ኣይኮነን ኣዲስ ኣበባ ንውልቅኻ ማዕረ ክንደይ ከቢድ ምዃኑ ኣጸቢቕና ንፈልጥ ኢና። ስለዚ ሕጂ እውን ከምቲ ኣቐድም ኣቢልና ኣብ ካልኦት ሰባት መደብ ክንገብሮ እንከለና ዝተላበናኩም፣ ሕጂ እውን ብስም እግዚኣብሔር ኢና ክንምሕጸነኩም። ሰብ ዓቕሙ ዝፈቐዶ ንሓደ ሓዉ ንብጻዩን እንተሓገዞ ንበረኸት እዩ ዝኾኖ። ስለዚ ኩሉ እዚ ንኣሕዋተይ መሳርሕተይን ክብሎ ዝጸንሓ ንሱ እዩ። ዝዓበየ ግን ናይ ማክዳ ናብራ ተሪርዋ ወይ ከቢድዋ ዘሎ ገዛ ክራይ ዝበሃል ነገር እዩ። እዚኣ ትርእይዋ ዘለኹም ኣዝያ ንእሽተይ ገዛ እያ። ግን ኣብ ውሽጢ፣ ኣብ ልዕሊ እቲ 4500 እንደገና ናይ መብራህቲ ወስኽ ኢላ ዝያዳ ተጨናንቓ እውን ስለ ዘላ፣ ስለዚ ኩላትና በብዓቕምና ሓገዝና ክነበርክተላ። ዝኸበርኩም ተኸታተልትና፣ ማኪ ሽግር እዩ ዘለዋ፣ እዚ ናይ ናብራ ሽግር እምበር ናይ ሞራል ሽግር ዝበሃል የብላን። ናይ ጉልበትን ናይ ጥዕናን ሽግር የብላን። ናብራ ግን ልዕሊ ዝኾነ ነገር ተጽዕኖ ስለ ዝፈጠረላ ኣብዚ ኢና ክንዘራረብ ደሊና ዘለና። ምስዚ ዘሎ ኣማሲ ኣቢልና ኢና መጺና መስለኒ። ገለገለ ዝተረፈ ነገር ድሕር ኣሎ ኮይኑ፣ እዘን ኣሕዋተይ ክብልኦ ዝደልይዎ ነገር ተልዩ ናብአን ከሕልፈኩም እየ። ደጊመ ደጋጊመ ግን ንሙራኤል ኢንተርቴይንመንት ከመስግነኩም ይደሊ በዚ ኣጋጣሚ እዚ ማለት እዩ። ኩላትኩም ተዓዘብትና ድማ ናይ ሙራኤል ኢንተርቴይንመንት ዝኾነ ይኹን ዓይነት ፕሮግራም ኣብ ውሽጢ ሓደ ደቂቕ ናባኹም ክመጻኩም ምእንቲ ሸር፣ ላይክ፣ ኮመንት፣ ሳብስክራይብ ብምግባር ስድራ ቤት እዚ ኢንተርቴይንመንት ክትኮኑ ይላበወኩም። ሕራይ ማክዳ ሓፍተይ፣ እዚኤን ኣምጺናየን ዘለና ብሙራኤል ቲቪ ዝተሰደ ኮይኑ፣ ብምኽንያት ሓድሽ ዓመት ብዓቕምና ማለት እዩ፣ ንግዜያዊ ዝኸውን ፍታሕ ኢልና ዘምጻናዮ እዩ። ብዙሕ ከኣ ኣይኮነን። ክቡራት ተዓዘብትና፣ ንስኹም እውን ማክዳ ብውልቂ ረኺብና ክንሕግዛ ኢና ትብሉ እንድሕር ኮይንኩም፣ ኣብ ታሕቲ ቁጽሪ ቴሌፎና፣ ኣካውንታ ክንሰደልኩም ንኽእል ኢና፣ ዋላ እውን ብገንዘባዊ ጥራሕ ዘይኮነ ሞራላዊ ሓገዝ እውን የድልያ እዩ እዛ ሓፍትና። ንሕና ከዓኒ ካሊእ ይትረፍ እዛ ፍቂ ሓወይ ክብላ ዝፀንሐ ነገር ብዓቕምና እቶም ብሓደ ዘለና ኮይና ናይ ስራሕ መንገዲ ክንፈጥረልኪ ተስፋ ንገብር። ኣጆኺ ከኣ እስኺ ሞራልኪ ክትሰብሪ የብልክን። መወዳእታ ብዛዕባ ብምኽንያት ሓድሽ ዓመት ክትብልዮ ትደልዪ ነገራት ተሎ ከኣ ዕድል ክህበኪ። ብጣዕሚ እየ ዘመስግነኩም። በዚ ሓድሽ ዓመት ደሞ በቃ ኩሉ ነገር ተቐይሩ በቃ ስራሐይ ጀሚረ ደቀይ ክኣሊ መገዲ ክረክብ ተስፋ ይገብር። ኣጆኺ፣ ኩሉ ክኸውን ብትሕቲ ፈጣሪ። ክቡራትን ፍትዋትን ተኸታተልትና፣ ተኸታተልቲ ሙራኤል ቲቪ፣ ከምዚ ትሰምዕዎ ጽናሕኩም እዩ ናይ ማክዳ ሓፍትና ምስ ሙሉእ ሞራላን ሃይላን እያ ዘላ። ናይ ስራሕ ዕድል ተተኸፊትላ እውን ካብ ሰብ ከይተጸበየት እንዳሰርሐት ደቃ ክትዕቢ ትኽእል እያ። ስለዚ ኣጆኺ ንበላ፣ ኢደ ኢድካ ኢልና ንሓግዛ። ብምኽንያት ሓድሽ ዓመት ሙራኤል ቲቪ ብዘወፈዮ ነገር ብጣዕሚ ኢና ነመስግን። እዚ መደብ እዚ ንኽትከታተሉ ከዓኒ ሼር፣ ላይክ፣ ኮመንት፣ ሳብስክራይብ ኣይትረስዑ። ኣብ ዝመጽእ ግዜ ብዙሕ መደባት ሒዝና ናባኹም ናብ ተዓዘብቲ ክንቀርብ ኢና። ክሳብ ሕጂ ግን ዝተኸታተልኩምና ከኣ የቐንየልና፣ ክብረት ሃበልና። ሙራኤል ቲቪ ኢልኩም ላይክ፣ ሳብስክራይብ፣ ሼር፣ ኮመንት ኣይትረስዑ። ብኻልእ መደባት እውን ክንራኸብ ኢና። ሰሰናዩ። ክቡራት ተዓዘብትና፣ ብኣኹም ሓፊርና ኣይንፈልጥን ኢና። በዚ ንገብሮ ዘለና መደባት ድማ ቀጻሊ እዩ። ንኹሎም ኣሕዋትና ጽጉማት ኮነ ዝተሸገሩ ክንኣሊ፣ ብዓቕምና እውን ክንሕግዞም ገና ክንጽዕር ኢና። ንስኹም ከኣ ኣይተሕፍሩና ሓደራኹም። በብዓቕምኹም ኩላትኩም ክትሕግዙ ይላቦ። ርሑስ በዓል ቅንያት ሓድሽ ዓመትን ልደትን ይግበረልና። ኣብ ዘለናዮ ፍቕርን ስኒትን የውርደልና። ንሙራኤል ቲቪ ድማ ሼር፣ ላይክ፣ ኮመንት፣ ሳብስክራይብ ኣይትረስዑ። የቐንየልና። ርሑስ በዓል ሓድሽ ዓመት፣ ዓመተ ፍቕሪ፣ ዓመተ ሰላም ክኾነልና እንዳተመነኹ፣ ንሙራኤል ቲቪ ኸኣ ላይክ፣ ሳብስክራይብ፣ ሼር፣ ኮመንት እንዳገበርኩም ኣተባብዑና።